ብዙሕ ሰብ ዝንዓቕ ቆልዓ ኣፍቂሩ ዝተኸፈለ መስዋእቲ ተሪ ፊልሚ ሒዘልኩም መፅእ ኣለኹ። ላይክ እንዳበርኩም ኣበረታትዑኒ። ሰናይ ምክትታል ይኹነልኩም። ፊልምና እንትጅምር ማይክል ዝተባህለ ሰብ እንዳረአየና ይጅምር። ማይክል ዝነብር ኣብ ገጠር እንትኸውን ከብቲ እንዳርበሐን ሕርሻ እንዳሓረሰን ድማ እዩ ዝነብር። ካብ ስራሕ ወፃኢ ድማ ማይክል ዝበዝሕ ግዚኡ ናብ ቤተ ክርስቲያን እንዳመፀ ድማ ይፅልይ። ካብኡ ሓሊፉ እዚ ክርስቲያናዊ መንእሰይ ክገብሮ ዘለዎ ኩሉ እዩ ዝገብር። ኣብታ ዕለት ድማ ማይክል ክምርዖ ስለ ዝደለየ ጽብቕትን ቅንዕቲ ሰበይቲ ንምርካብ ይጽልይ። ብተወሳኺ ድማ ከምኡ ሃይማኖተኛ ዝኾነት ሰበይቲ እዩ ዝደሊ ነይሩ። እንተኾነ ግን ንሱ ከም ዝደልዮ ከይኾነስ ኣምላክ ሓደ መዓልቲ ንዑ ዘድልዮ ነገር ከም ዝህቦ ይፈልጥ እዩ። ሓደ መዓልቲ ድማ ትኽክለኛ ሰበይቲ ምስ ረኸበ ኣምላክ ምልክት ክህበኒ ኢሉ ይኣምን። ድሕረ ንእሽቶ ጻኒሕ ድማ ማይክል ናብ ከተማ ተመሊሱ ይመጽእ እሞ ዝመጸሉ ድማ እቲ ብሕርሻ ዘፍርዮ ንምሻጥ እዩ መጺኡ። እንዳሸጠ ኣብ ዘለሉ ሰዓት ድማ ሃንደበት ማይክል ሓደ ነገር ርኢ ይፈዝዝ። ኣብቲ ሽዑ እዋን ዝረኣያ ድማ ሓንቲ ቆንጆ ዝኾነት መንእሰይ ሰበይቲ እዩ ነይሩ። ምስ ረኣያ ድማ ዝተፈለየ ስምዒት እዩ ነይሩ ዝተሰምዖ። ካብኡ ሓሊፉ ድማ ዘፍቀራ ይመስል። ንሓደ ዓርኩ ድማ ማይክል ስለታ ቆልዓ ይሓቶ እሞ ንሱ ድማ እዛ ቆልዓ ኣብዛ ከተማ ህብብቲ ከም ዝኾነትን ስማ ድማ ኤንጅል ከም ዝኾነት ስርሓ ድማ ኣመንዝራ ከም ዝኾነ ይነግሮ። ማይክል ድማ ነዚ ከኣምኖ ኣይከኣለን። ምክንያቱ ንሱ ንኣምላኽ ዝለመኖ ጽብቕቲን ሃይማኖተኛ ሰበይቲ ንክህቦ እዩ ነይሩ። እንተኾነ ግን ሕጂ እውን ናይ ኣምላኽ ፍቓድ ስለ ዘይፈለጠ ፍቕሩ ንምቕባል ይውስን። ካብኡ ድማ ማይክል ንዓርኩ ከመይ ገይሩ ንኤንጅል ክረኽባ ከም ዝኽእል ይሓቶ እሞ ዓርኩ ድማ ኤንጅል ኣብ ዓብዪ ደረጃ ትርከብ ኣመንዝራ ከም ዝኾነት ይነግሮ። እዚ ክኾነሉ ዝኸኣለሉ ምክንያት ድማ ብዝነበራ መልክዕ ምክንያት እዩ ነይሩ። ስለዚ ድማ ሰባት ምስኣ ንምሕዳር ክብሉ ኣዝዩ ብዙሕ ገንዘብ እዮም ዝኸፍሉ። መሬትና እንትቕየር ናይ ኤንጅል ናይ ዝሓለፈ ታሪኻ ቆልዓ እንዳሃለወት ከርእየና ይጅምር። ኤንጅል ድማ ዝተወለደትሉ ካብ ሓንቲ ምስ ሓደ በዓል ሃፍቲ ርክብ ዝነበራ ሰበይቲ እዩ ነይሩ። እንተኾነ ግን ናይ ኤንጅል ኣቦኣ ግን ዝፈትዋ ዓይነት ቆልዓ ኣይነበረትን። ካብኡ ሓሊፉ ኣዝዩ እዩ ዝፀልኣ ነይሩ። ኤንጅል ብምውላዳ ድማ ደጋጊሙ ኣዝዩ እዩ ዝፀርፋ። ኤንጅል ድማ ኣብቲ ሰዓት ናይ ኣዲኣ ምፅራፍ ምክንያት ንባዕላ ጥፋተኛ ትገብር ነይራ። ምክንያቱ ንሳቲ ዘይትውለድ ነይራ ንኣዲኣ ኣይፀርፋንን ኣይሃርማንን ነይሩ። ካብኡ ድማ ኤንጅል ንሳ ተበይታ ምናልባሽ ኣቦኣ ንሰበይቱ ክፈትዋ ከም ዝኽእል ትሓስብ። እንተኾነ ግን ናይ ኤንጅል ኣዲኣ ናብኣ እንዳመፀት ሕማቕ ንከይስምዓ ትገብራ። ኤንጅል ድማ ኣዝያ ስለ ትፈትዋ ዝመፀ ነገር እንዳተፃወረት ንምፅናሕ ትውስን። ካብኡ ድማ ድሕሪ ሒደት መዓልትታት ኤንጅል ምስ ኣዲኣ ካብ ናይ ኣቦኣ ገዛ ይባረሩ እሞ ካብኡ ድማ ካብ ሕጂ ንድሓር ዝነብሩሉ ገዛ ክደልዩ ኣለዎም። ናይ ኤንጅል ኣዲኣ ድማ ዝነበራ መጋየፂ ተጠቂማ ናይ ምንባር ሓሳብ እዩ ነይርዋ። እንተኾነ ግን ኣይተሳኽዐላን። ነዚ ድማ ዝኾነሉ ዝሃባ መጋየፂ ናይ ሕውሰት ማለት እውን ኣርቲፊሻል መጋየፂ እዩ ነይሩ። ካብኡ ድማ ካሊእ መማረፂ ስለ ዘይነበራ ንባዕላ ሸይጣ ንጓላ ንምዕባይ ትውስን። ኣዶ ኤንጅል ድማ ድሕሪ ንእሽተይ ምስራሕ ብኸቢድ ተሓምም እሞ ሽዑ ዝነበራ ምልክት ድማ ምስዓልን ረስንን እዩ ነይሩ። ኤንጅል ድሕሪ ናይ ኣዲኣ ምሕማም ድማ ካብ ጎና ኣይትፈልየትን። ድሕሪ ንእሽተይ ጻኒሕ ድማ ናይ ኤንጅል ኣዲኣ ንከይትምለስ ትኸይድ። ድሕሪ ናይ ኣዲኣ ሞት ምርኣያ ድማ ኤንጅል ብኸቢድ ትሓዝን። ምክንያቱ ድማ ድሕሪ ሞት ኣዲኣ ንዓ ዘዕብያ ዝኾነ ናይ ቤተሰብ ኣባል የብላን። ብድሕሪ ድማ ሓደ ሰብኣይ ንኤንጅል ናብ ከተማ ሒዝዋ ይመጽእ እሞ ንዝኾነ ሰብ ድማ ብገንዘብ ይሸጠሉ። ካብኡ ድማ እስካብ ተዓቢ ምስ ፀንሐ ምስ ዓበየት ድማ ነብሳ ንክሸይጥ የገድዳ። ሓደ መዓልቲ ድማ ኤንጅል ንሳ ናብ እትነብረሉ ዝመፀ ንወላዲ ኣቦኣ ትሪኦ። ካብኡ ድማ እዞም ዘስርሕዋ ሰባት ሓቢራቱ ንክትደቅስ ይነግርዋ። ንነዊሕ እዋናት ድማ ስለ ዘይተረኣዩ ናይ ኤንጅል ኣቦኣ ጓሉ ከም ዝኾነት ኣይፈለጠን። ሓቢራቱ ድማ ምስ ደቀሰት ቅድሚ ብዙሓት ዓመታት ካብ ገዙ ዝሰጎጓ ጓሉ ከም ዝኾነት ትነግሮ እሞ ድሕሪ እዚ ምስምዑ ድማ ናይ ኤንጅል ኣቦኣ ይጠዓስ። ምክንያቱ ናይ ጓሉ ህይወት ኣበላሹ ኣብዚ ሕማቕ ስራሕ ንክሰርሕ ገቢርዋ እዩ። تعسو دما سلازا حيلو نجزا وعلو بطيت بمهراوي يموت. دحرز مفتارو دما انجل كابو هادي ما تملت مخنياتو بوليسات قتلكو يويلوم نعا كحزو وايد ليتن نمحوا دما ناو كالي كتما دغي دمو حما عدل كوينو جن
ሕጂ እውን ደጊማ ነብሳ ምሻጥ ስርሓ ትገብሮ ምኽንያቱ ገንዘብ ኮነ ስራሕ ኣይነበራን። ኣብታ ከተማ ድማ እስካብ ሕጂ ነዚ ስራሕ እንዳስራሕ ትርከብ እሞ መሬትና ድማ ናብ ሕጂ ትመልሰና። ማይክል ድማ ንዓ ክረኽባ ስለ ዝደለየ ገንዘብ ከፊሉ ይመጽእ። ማይክል ድማ ኣብ ዝኣተወሉ ሰዓት ኤንጅል ንባዕላ ኣዳሊዋ ትጸንሖ እሞ ንሱ ግን ነዚ ንምግባር ከም ዘይመጽእ ይነግራ። ነዚ ገንዘብ ድማ ዝኸፈላ ምሳ ንምዕላል ከም ዝኾነ ይነግራ። ድሕሪ ናይ ማይክል ዘረባ ምስማዓ ድማ ኤንጅል ብሓሳቡ ትገረም። ምኽንያቱ ናብዚ ከም ዝመፁ ልሙዳት ዓማዊል ዝተፈለየ እዩ ኮይኑዋ። ኤንጅል ድማ ሓፊሩ ንኸይኸውን ኢላ ስለ ዝገብርዎ ነገር ምሽጥሩ ከም ዘይተውፅኣሉ ትነግሮ። እንተኾነ ግን ማይክል ሕጂ እውን ሲንግል ከም ዝኾነን ሰበይቲ ከም ዘይብሉን ይነግራ። ካብኡ ድማ ፈለማ ምስ ረኣያ ንዓ ከም ዝፈትዋን ፍቕሩ ድማ ክገልጸላ ከም ዝመጽእ ይነግራ። ኤንጅል ግን ዝኸፈለሉ ሰዓት ስለ ዝኣኸለ ንክወፅእ በሪ ከፊታ ትነግሮ። ድሕሪ ሒደት መዓልትታት ግን ማይክል ንኤንጅል ንምርካብ ናብ ከተማ ተመሊሱ ይመጽእ እሞ ትመርዖየቱ ኮይና ድማ ክሕግዛ ከም ዝደሊ ቃል ይኣትወላ። ነዚ ምስ ሰምዐት ድማ ኤንጅል ንክጣዕሙ ፍቓደኛ ኣይነበረትን። ምኽንያቱ ናብዚ ዝመፁ ኩሎም ክንመርዐወኪ ኢና እንዳበሉ የታልልዋ እዮም። ማይክል ድማ ከምኦም ክኸውን ይኽእል እዩ ኢላ ስለ ዝሓሰበት ቀልጢፋ ክተኣምኖ ኣይደለየትን። እንተኾነ ግን ማይክል ተስፋ ከይቆረፅእ ንኤንጅል ንምእማን ምፍታኑ ይቐጽል። ኣብ ዝቐፅል መዓልቲ ድማ ንሓደ ዓርኩ ኣብ ከተማን እትርከብ ሓንቲ ሰበይቲ ከም ዘፍቀረን እንተኾነ ግን ፍቕሩ እስካብ ሕጂ ክተቐበሎ ከም ዘይከኣለትን ይነግሮ። ነዚ ምስ ሰምዐ ድማ ናይ ማይክል ዓርኩ ዝገበሮ ነገር ኩሉ ናይ ዕቡዳት ከም ዝኾነ ይነግሮ። ምኽንያቱ ንዓ ንምርካብ ኢሉ ዘውፅኦ ዘሎ ገንዘብ ንኻሊእ ጽቡቕ ነገራት ከውፅኦ ከም ዝነበረ ይነግሮ። ናይ ማይክል ዓርኩ ዝነግሮ ዘሎ ካብኣ ዝሓሸ ሰበይቲ ከም ዝረክብ እዩ። ምኽንያቱ ማይክል ብዘለዎ መልክዕን ቁመናን ጸባይን ንዑ ንምምርዓው ዝደልያ ኣዝየን ብዙሓት እየን። እንተኾነ ግን ማይክል ኣብ ሓሳቡ ብምጽናዕ ልቡ ንምኽታል ይውስን። ሕጂ እውን ንኤንጅል ስለ ዝፈተዋ ካብ ኣምላኹ ዝተዋህበቶ ህያብ ከም ዝኾነት ይኣምን። ናብ ዋርሕ ገንዘቡ ምስ ኣከበ ድማ ሕጂ እውን ደጊሙ ናብዛ ከተማ ይመጽእ እሞ ንኤንጅል ድማ ስለ ዝፈትዋ ንዑ ንክትመርዖ ደጊሙ ይሓታ። ካብኡ ብተወሳኺ ካብዚ ሕጂ ዘላቶ ስራሕ ወፂኣ ምስኡ ሓቢራቶ ንክትነብር እዩ ዝደሊ። ብሓባር ድማ ክሰርሑ ከም ዝኽእሉ ብምንጋር እዚ ስራሕ ደው ክተብሎ ከም ዘለዋ ይነግራ። ነዚ ድሕሪ ምስማዕ ድማ ኤንጅል ዝኾነ መልሲ ከይሃበቶ ድሕሪ ምጽናዕ ፈሽኽ እንዳበለት ምስኣ ክደቅስ ዝደሊ ተኾይኑ ትሓቶ። ንሱ ግን ቅድሚ መርዓ ምስኣ ክደቅስ ከም ዘይደሊ ይነግራ። እንተኾነ ግን ኤንጅል ናይ ማይክል ሓሳቡ ስለ ዘይትረድኣ እዚ ንዓኣ ዝምልከታ ነገር ከም ዘይኾነ ትዛረቦ። ብተወሳኺ ድማ ከምኡ ዝበልእ ኣብ ገጠር ንዝነብር ሰብ ልባ ክተፍቅር ከም ዘይትኽእል ትነግሮ እሞ ነዚ ምስ ሰምዐ ድማ ማይክል ልቡ ይስበር። ናታ ድሌት ንምምላእ ድማ ካብኡ ንምኻድ ይውስን። ድሕሪ ሒደት መዓልትታት ድማ ኤንጅል ምስ መስርሒኣ ትበኣስ እሞ ምኽንያት መባኣስቲኣ ድማ እዚ ስራሕ ዝለዝፀላኣቶ ንምግዳፍ እያ ደልያ። እዛ መስርሒታ ድማ ናይ ኤንጅል ጠባይ ምስ ረኣየት ንክትህረም ትእዛዝ ትህብ። ብኻሊእ ገጽ ድማ ማይክል ደቂሱ ኣብ ዘለሉ ሰዓት ኣብ ልዕሊ ኤንጅል ሓደጋ ከም ዝበፅሐ ይስምዖ። ንፅቢሒቱ ድማ ማይክል ናብ ከተማ ብምኻድ ናይ ኤንጅል ኩነታት ንምፅራይ ይውስን። ካብኡ ድማ ኣብ ገዛ ምስ በፅሐ ዝቆሰለ ገዛ ደቂሳ እንዳሃለወት የሪኣ እሞ ኣዝዩ ሓዝን እሞ ንመሳርሒታ ድማ ንዓ ንምውፃእ ዘድሊ ገንዘብ ብምኽፋል ንኤንጅል ካብዛ ከተማ ንምውፃእ ይውስን። ካብኡ ድማ ኣብኡ ተንበርኪኹ ኤንጅል ሰበይቱ ንክትኸውን ይሓታ። ካብ ከተማ ብምውፃእ ምስኡ ንክትነብር ናብ ከተማ ክወስዳ ይጅምር። ኣብ ናይ ማይክል ገዛ ድማ ምስ በጽሑ ቁስላ ይሕክመላ እሞ ወሲኹ እውን ንዓ ምንክብኻብ ይቐጽል። ኤንጅል ሕጂ እውን ብናይ ማይክል ጸባይ ምስ ተገረመት እያ። እቲ ዘገረማ ድማ ካብ ካልኦት ደቂ ኣንስትዮ ንዓኣ ብኸመይ ምሕራዩ እዩ። ማይክል ድማ ብወገኑ ንዓኣ ኣዝዩ ከም ዝፈትዋ ይነግራ እሞ ንሳ ግን ንዕኡ ትግባእ ዓይነት ሰበይቲ ከም ዘይኮነ ትዛረብ። ካብኡ ድማ ምስ ከምኣ ዝበለ ነብሳ ሸይጣት ተሓድር ሰበይቲ ከመይ ኢሉ ፍቕሪ ክሕዞ ከም ዝኽኣለ ተሓቶ እሞ ማይክል ድማ ንዓ መፍተዊ ኮነ ንዓ ዝኸውን መጽልኢ ነገር ከም ዘይረኸበ ይነግራ።
ድሕሪ ሒደት መዓልታት ድማ ኤንጅል ካብ ሕማማት ሓውሞ ካብ ዓራት እስያ ድማ ዝተፈላለዩ ስራሕቲ ምስኡ ክሰርሕ ትጅምር። ትሰርሖ ዘላ ድማ ናይ ሕርሻ ስራሕ እዩ። ካብኡ ተወሳኺ ድማ ዓሳ እንዳፅመዱ ምግቢ ይሰርሑ እዮም። እዚ ኩሉ ዘሕልፍዎ ነገር ድማ ንክልቲኦም ኣዝዩ ዘቀራርብ ነገር እዩ ነይሩ። ሓደ መዓልቲ ድማ ንግሆ ማይክል ንኤንጅል ናይ ንግሆ ፀሓይ ሓቢሮም ንክርእዩ ይወስዳ። ብንግሆ ድማ ፅብቕቲ ፀሓይ ምስ ረኣዩ ኤንጅል ኣዝያ ሕጉስቲ ትኸውን እሞ ማይክል ድማ ይሓቑፋ። እንተኾነ ግን ኤንጅል ሕጂ እውን ምስኡ ክትነብር ከም ዘይግባኣ ትነግሮ። ምክንያቱ ኣብ ዝሓለፈ ሂወታ ኣዝዩ ብዙሓት ሓጢኣታት ሰሪሓ እያ። ማይክል ድማ ካብኣ ንፁህነት ከም ዘይደልን ንፍቅሪ ድማ ዝኽፈል መስዋእቲ ክኸፍል ድልው ከም ዝኾነ ይነግራ። ድሕሪ ሒደት መዓልታት ድማ ፖል ዝተባሃለ ናይ ማይክል ቤተሰብ ይመጽእ። ፖል ማለት ቅድሚ ሒደት ዓማውቲ ዝመተት ናይ ማይክል ንእሽተይ ሓፍቱ ሰባያ እዩ ነይሩ። በድሕሪ ማይክል ንፖል ምራዊ ድማ ናብ ገዛ ንክኣትው ይፈቅደሉ። ካብኡ ድማ ኤንጅል ሰበይቱ ከም ዝኾነት ነጊሩ ምስ ፖል የላልዮም። ፖል ድሕሪ ንኤንጅል ምርኣዩ ኣዝዩ ይገረም። ምክንያቱ ኣብ ከተማ ቅድሚ ሕጂ ርእይዋ ነይሩ እዩ። ካብዚ ሓሊፉ ነብሳ ሸይጣን ሓድር ከም ዝኾነት እውን ይፈልጥ እዩ። ማይክል ምስ ወፀ ድማ ፖል ንኤንጅል ንሳ ምስ ማይክል ክትነብር ከም ዘይገባኣ እንዳተናገረ የሰቃ እሞ እዞም ቃላቱ ድማ ናይ ኤንጅል ርእሳ ክነኽኡ ይጅምር። ደጊማ ድማ ንባዕላ ክትጠራጠር ትጅምር። ንፅቢሒቱ ኤንጅል ንማይክል ትግብኦ ዓይነት ሰበይቲ ከም ዘይኮነ ትዛረቦ። እንተኾነ ግን ማይክል ኩሉ ሰብ ክልተ ዕድል ክወሃቦ ከም ዘለዎን ብዝተሰሓቶ ድማ ይቕረ ክግበረሉ ከም ዘለዎ ይነግራ። ካብኡ ድማ ኤንጅል ንፖል ናብ ከተማ ንክወስዳ ትሓቶ። ሕጂ ንሳ ናይ ማይክል ሰበይቲ እየ ኢላ ክትቕበል ኣይከኣለትን። ማይክል ካብኣ ዝሓሸ ሰበይቲ ንክረክብ ኣዝያ እያ ትደሊ። ንፅቢሒቱ ድማ ፖል ካብ ከተማ ንገጠር እንትምለስ ማይክል ስለ ኤንጅል ንፖል ይሓቶሞ። ፖል ድማ ኤንጅል ሕጂ ናብ ከተማ ከም ዝተመለሰት ይነግሮ። ነዚ ምስ ሰምዐ ድማ ማይክል ንኤንጅል ክደሊ ናብ ከተማ ይምለስ። ካብኡ ድማ ንኤንጅል ኣድሒኑ ናብ ገጠር ንምምላስ ምስ ብዙሓት ኣወዳት ይበኣስ። ኣብ መንገዶም ድማ ንማይክል ጋሪኦም ዝተሰበሮም ሰባት ይረኽቦሞ። ማይክል ድማ እስካብ ጋሪኦም ዝተኻኽሉ ኣብ ናቱ ገዛ ንክፀንሑ ይሕግዞም። እዞም ሰባት ድማ ኣብ ናቱ ተመሳሳሊ ዕድመ ትርከብ ሓንቲ መርያ ትበሃል ጓል ኣላቶም። ስለዚ ድማ ኤንጅል መስኣ ብምንግጋር ንማይክል ንክትመርዐወን ምግባር ትውስን። ከም ናይ ኤንጅል ሓሳብቲ ኮይኑ መርያ ከም ማይክል ፅብቕትን ሃይማኖተኛ ሰብ እያ ነይራ። ካብኡ ድማ ሰብኣይን ሰበይትን እንተትኾኑ ፅቡቕ ኢላ ተሓስብ። ድሕሪ ሒደት መዓልታት ድማ ኤንጅል ደጊማ ናብ ከተማ ንምምላስ ትውስን እሞ ቅድሚ ምኻዳ ድማ ንመርያ ሓደ ደብዳቤ ምስ ቀለበት ከቢራ ትልእኸላ። ወላ እኳ ኤንጅል ተፈትወቶ ግን ድማ ንዑ ትኾን ሰበይቲ ክትገድፈላ ትውስን። መርያ ድማ መልእኽታ ምስ ተቐበለት ናብ ማይክል ከይዳ ቀልጢፋ ንኤንጅል ክክተላ ከም ዘለዎ ትነግሮ። እንተኾነ ግን ኣብዚ ግዝእ ማይክል ንኤንጅል ንክትኸይድን ንክገድፋን ይውስን። እቲ ደልዮ ንስቲ ኮይኑ ብምባል ነፃነታ ክህባ እዩ ደልዩ። እንተኾነ ግን ማይክል ሕጂ እውን ስለ ኤንጅል ምሕሳቡ ደው ያበለን። ድሕሪ ሒደት ኣዋርሕ ድማ ናብ ከተማ ዝመላለስ ዘሎ ፖል ኣብዛ ከተማ ኣብ ናይ ህፃውንቲ ቤት ትምህርቲ ይሪኣ እሞ ድሕሪዚ ድማ ናብ ናይ ኤንጅል ገዛ ብምኻድ ዝተናገራ ነገር ኩሉ ይቕሬታ ይሓታ። ወሲኹ ድማ ቅድሚ ሕጂ ዝናገራ ዝነበረ ትኽክል ከም ዘይኾነ ይነግራ እሞ ንኤንጅል ድማ ሕጂ ናብ ማይክል ንክትምለስ ይሓታ። ኤንጅል ግን ድሕሪዚ ምስማዓ ማይክል ንመርየም ከመርዖ ከም ዘለዎ ትነግሮ እሞ ፖል ድማ ሕጂ መርየም ስመርዓወቶ ንማይክል ከይኾነስ ንዑ ከም ዝኾነት ይነግራ። ወሲኹ ድማ እስካብ ሕጂ ማይክል ዝፈትዋ ንኤንጅል ጥራሕ ከም ዝኾነን እስካብ ሕጂ ድማ ክርስዓ ከም ዘይከኣለ ይነግራ። ኤንጅል ድማ ነዚ ምስ ሰምዐት ኣዝያ ትገረም። ምክንያቱ ማይክል ንዓ ክንደዚ ዝኣክል ፍቕርን እምነትን ክህልዎ እዩ ኢላ ይሓሰበትን ነይራ። ኣብ መጨረሻ ድማ ኤንጅል ኣዝያ ትፈትዎ ስለ ዝነበረት ናብ ማይክል ንምምላስ ትወስን። ተመሊሳ ድማ ይቕሬታ ብምሕታት ከም እትፈትዎ ትነግሮ እሞ ሕጂ ድማ ብምርኸቦም ፅቡቅ ህይወት ክነብሩ ጀሚሮም እንዳረኣና ፊልምና ኣብዚ ትውዳ። እስካብ ሕጂ ንዝተኸታተልኩምኒ እንዳመስገንኹ ኣነ ብዝክፍለየኩም ሳብስክራይብ ምግባር ኣይትረስዑ ኢኹም።